ሰላም ኣሕዋት፣ እንታይ ኢና ንሰምዕ ዘለና? ሞኒካ ምስጢር ከውጽእ እየ እናበለትና እያ። እቲ ዘውፅኦ ምስጢር ሕጂ እዚ ኣነ ዝዛረቦ ኣነን ኣነን ክሕተተሉ እየ። ከምኡ ድማ ምስ ብርጌድ ንሓመዱ ዘባእስ ነገር የብልናን፣ ድሕሪ ሕዚ ንተዓረቕ እናበለት እያ። ምስቶም ተቃወምቲ ኤርትራውያን ናይ ሃገራዊ ዕርቂ ክንገብር ኣለና። ወዲ ጣባ ድማ ብዲስክሪሚኔሽን ካብ ትግራዎት ንሕና ንገድድ። ብዛዕባ ዲስክሪሚኔሽን ክንዛረብ እንድሕር ኮይና፣ ካባና ካብ ኤርትራውያን ንላዕሊ ዲስክሪሚኔት ዝገብር የለን እኮ። ልቢ ኤርትራ ዝብል ጽርግያስ ኣብ ትግራይ የለን። ኦርቶዶክስ ኤርትራ ድማ ብዛዕባ ዘማሪ በረከት ዝወሃበቶ ግብረ መልሲ ኣሎ። ቤተክርስትያንና ኪቦርድ ትጥቀም ነይራ እያ። ምናልባት ደሰንብድ ነገር ኣይኮነን። ኩሉ ቤተ ክርስቲያን ኤርትራ ፒያኖን ጊታርን ፈቒዳ ኣይትፈልጥን እያ። ከምኡ ድማ ጽምዶ ትግራይን ሱዳንን ተኻይዱ ኣሎ እናበሉና እዮም። ርክብ ሱዳንን ትግራይን ንምጥንኻር ዝዓለመ መድረኽ ኣብ ሃገረ ሱዳን ግዝኣት ከሰላ ከተማ ሓምዳይ ተሳሊጡ ኣሎ። እዚኣቶምን ካልኦትን ክንርኢ ኢና ቤተሰብ። እዚ ምድላው ተተመችኩም ድማ ላይክ እናገበርኩም ጀምርዎ። ከምኡ ድማ ሓደሽቲ ቤተሰብ እንተሃሊኹም ሳብስክራይብ እናገበርኩም ኣበረታትዑና ክብለኩም ይደሊ። ሰናይ ምክትታል። ኣሕዋት፣ እሞ ሕዚ እስኪ ሞኒካ ምስጢር ከውፅእ እናበለትና እያ። እቲ ምስጢር እንታይ እዩ? እቲ ዘውፅኦ ምስጢር ሕጂ እዚ ኣነ ዝዛረቦ ኣነን ኣነን ክሕተተሉ እየ። ተረዲእኩም ዶ? ግልፂ ኮነልኩም ማለት እዩ። እዚ ኣነ ዝዛረቦ ቃላት፣ ንሓደ ነገር ንክትሰርሕ ኢልካ እቲ ኣብ ጎኒ ሃገሩን ህዝቡን ሕርኽርኽ ክብሎ ከሎ ሞኒካ ከኣ ስቕ ስለ ዘይትብል እዛ ሕጂ ዝዛረባ ቃል ካብ ልሳነይ ትወፅእ ኣላ። ገፀይ ከፊተ እየ ዝዛረባ ዘለኹ። ንዓይን ንዓይን ትምልከት፣ ኣነ ከኣ ሕተተላ። ነዚ ኣብዚ ኮፍ ኢሉ ዝርእየኒ ኣባል ራብዓይ ግንባር ኣብ ግዜ ጽንኩር ኩነታት ኣብ ጎኒ ሃገሩን ህዝቡን ብገንዘቡ ድዩ ብሞራሉ ድዩ ብኩሉ ነገራቱ ኣብ ጎኒ ሃገሩን ህዝቡን ኮይኑ ኣንጻር እዞም ሕጂ ከዳዓት ኮይኖም ዘለዉ ብክልቲኡ ዋጋ ዘኽፈሉና ገረብ ብሓኽላ እዮም ዝሰርሑ ዘለዉ። ተረዲእኩም ዶ? ገረብ ብሓኽላ። ምኽንያቱ ኣብቲ ትማሊ ትማሊ ዋጋ ከፊልና ኢና። ኣኽፊሎምና እዮም። ኣኽፊሎምና እዮም። ሕጂ መንግስቲ ንዓኹም ዝረስዓኩም፣ ንዓኹም ረሲዑ ምስዞም ወኻሩ እዚኦም ዝሰርሕ ዘሎ ተመሲልኩም ኣይኮነን። ከምኡ ኣይኮነን። ከምኡ ኣይኮነን። እዚ ስራሕ ጽምዶ እዚ ሕጂ ንኸዳዓትን ከዳዓትን ጥራሕ ትምልከት። እዛ ምስጢር ዳይና ድያ? ኣነ እኮ ክሳብ ሕዚ ምስጢር እኮ እናተጸበኽዋ ነይረ። እንታይ ዓይነት ዝመጸ ነገር እኒኦ ድዩ ኮይኑ፣ እንታይ ክተውጽእ ደልያ ገለ ኢላ። እዚኣ፣ ዋይ፣ እዚኣ ብቻ ድያ? ደሓን እስኪ ንስማዓያ እሞ። ጀጋኑኹም ሓደጋ ገጢምዎም ክትዛረብሎም ከይተዛረቡ ንዓይ ግደፉ። ጀጋኑኹም፣ እቶም ጀጋኑኹም ብዙሓት ጀጋኑ ኣለዉ እንተኒ። እንታይ ኣጋጢምዎ፣ እንታይ ኮይኖም ኢልኩም ሓቲትኩምሎም ዘይትፈልጡ። ስእሎም ጌርኩም ጥራይ ክትድብሉ ንርእየኩም ዘለና። ብዛዕባ ዘጋጠሞም፣ ብዛዕባ ሽግሮም፣ ብዛዕባ ኮይኖሞ ዘለዉ ክትሓቱ ርኢናኩም ኣይንፈልጥን። ሓሰውቲ ደበልቲ፣ ደበልቲ ወደበልቲ። እዚ ምሳይ ኣይሰርሕን። ኣቋርጹ። ኤርትራ ከኣኒ ብናይ ብምሉእ ጅግንነት ኤርትራዊ ዝተረኽበ ጅግንነት እዩ ዘለዋ። ስእሊ ሕጂ ስእሊ ጌርካ ገለመለ ኣብ ስእሊ ክትሕባእ፣ ኣብ ስእሊ ክትሕባእ። ኖ፣ ኖ። ነቲ ስእሊ ስቕ ኢልካ ትኸይድ ዘለኻ ስእሊ፣ ስእሊ ስቕ ኢልካ ትኸይድ ዘለኻ ክትሓተሉ ግባእካ። እንታይ ኣጋጢምዎ፣ እንታይ ኮይኑ? ኣይሓተትካሉን ግን። ስእሊ ሒዝካ ምድባል ዳርጋ ይዓብስ። ስለዚ ኣቋርጹ። ኣሕዋት፣ እንታይ እያ ትብለና ዘላ ሞኒካ ሓፍትና? እንቱ ብዙሓት እንታይ እዚ ጽምዶ ከመይ ገይርዋ ዘሎ? እታ ንብዙሕ ሰብ ድዩ ደናጊጹ ዘሎ ጽምዶ እዚ? እስኪ ደሓን ሕዚ ኸኣ እቲ ጽቡቕ ነገር ሓደ ነገር ሕዚ ኸኣ ትነግረና እያ። ምስ መለይ፣ ባንዴራና እያ መለይ፣ ምስ ብርጌድ ንሓመዱ ድማ ክንዕረቕ እኒአን፣ ሃገራዊ ዕርቂ ክንገብር ኣለና ትብል ኣላ ንመንእሰያት ገለ ማለት እዩ። ጽቡቕ እዩ፣ እስኪ ንስማዓያ። ዜና ሒዛ ኣላ፣ ብሰማይ ተገይራ። መሊና ታሪኽ ማይ ናይ ማይ። ታሪኽ ህዝባዊ ግንባር እያ መለ። መለ ትሕዝ ኩሉ ሕጂ ብዙሕ ኣለ። እስኪ መንበር ብለ። በዚኣ መለ ይገብር ኣነ፣ በዚኣ ክልቲኤን ሕዘን። እስኻ ኸዓ ብርጌድ ንሓመዱ ኸዓ በዚኣ ትሕዛ፣ በዚኣ መለ ሒዝካ እዚ ትብል። ምስቶም ተቃወምቲ ኤርትራውያን ናይ ሃገራዊ ዕርቂ ክንገብር ኣለና። መንእሰይ ኤርትራ ሃገራዊ ዕርቂ ክትገብር ኣለካ። ሃገራዊ ዕርቂ ክትገብር ኣለካ። ሃገራዊ ዕርቂ። እሶም ጉዳይ ጽምዶ በዚ ደስ ዝብለና ተዓረቕ። ተዓረቕ። ተዓረቕ፣ ተዓረቕ፣ ተዓረቕ። ያው ብጣዕሚ ጽቡቕ እዩ፣ ግን እዚ ነገር እዚ ምትዕራቕኩም ሲ ክሳብ ሕዚ እውን ክጸንሕ ኣይነበሮን። ሕዚ ኸዓ ደሓን ኣይረፈደን እኮ፣ ሕዚ እውን ሰላም እዩ ጽቡቕ፣ ምትዕራቕ እዩ ጽቡቕ፣ ብሓደ ምስራሕ ኸዓ ጽቡቕ ማለት እዩ። ምስ ብርጌድ ንሓመዱ ተዓሪቕኩም ሞኒካ ምስኦም ክትሰርሕ ከላ ኸዓ ዕልል ንብል ንሕና ደስ ይብለና። ብርጌድ ዳሞ ቀደም ኣትሒዞም ተቓለስቲ እንድዮም። እሞ ሕዚ እንታይ ድዩ መሲልኩም ኣሕዋት? ናይ ናትና ዲስክሪሚኔሽን፣ ንሕና ንተጋሩ ዲስክሪሚኔት ንገብሮም ሲ ካብ ንሳቶም ንዓና ዝገብሩና ብላዕሊ እዩ ይብለና ኣሎ ወዲ ጣባ፣ ንስማዓዮ። ምስ ትግራይ እንገብሮ ዝምድናስ እንታይ ሲናርዮታት ክፈጥር ይኽእል፣ እንታይ ሓደጋ የምጽእ፣ እንታይ ከ መኽሰብ ኣለና እዩ እምበር፣ ምስዚኦም ገለ መለ ገለ ድበሃል ገለ ብዛዕባ ዲስክሪሚኔሽን ክንዛረብ እንድሕር ኮይና፣ ካባና ካብ ኤርትራውያን ንላዕሊ ዲስክሪሚኔት ዝገብር የለን እኮ። ልቢ ኤርትራ ዝብል ጸርግያስ ኣብ ትግራይ የለን። ኣብ ኤርትራ እዩ ዘሎ ልቢ ትግራይ፣ ጥውይዋይ ገለ ዝብል ልቢ ትግራይ ዝበሃል ጸርግያ ተሸየመ። እዚ በቲ ድሑር ዝነበረ ኣተሓሳስባ፣ መስፍናዊ ኣተሓሳስባ፣ ናይ ኣብቲ ህዝብታት ዝነበረ ድንቁርና ዝተራእየ እዩ። እዚ ክንመሃረሉ እውን እዩ ዝግባእ። ኣንቱም ኣሕዋት፣ ልቢ ትግራይ ዝበሃል ጽርግያ እውን ዶ እኒአኩም እያ? ኣነ ደኣ እሞ ዘይፈለጥኳ ጸኒሐ። ኣሎ፣ ኣሎ ኣብ ኤርትራ። ኤኒወይ፣ እዚ ዲስክሪሚኔሽን ገለ መለ ዝበሃል እዚ ነገር፣ እዚ ስማ ስም ምልጥጣፍ ሲ ኣይጠቐመናን፣ ዋጋ ክፊልና እንድዩ። ኩላትና ንፈልጥ እንዲና። ሕዚ እውን ኩላትና ሰላም ተንፈጥር እዩ ዝሓሸ ክብለኩም ይደሊ። እስኪ ሞኒካ ከዓ መሊሳትሉ ኣላ ንወዲ ጣባ ማለት እዩ። እስኪ ንስማዕ። መን እዩ? ተጋሩ ብዲስክሪሚኔሽን ሲ ኤርትራውያን ኢና በቃ። እቶም ናይ ቀደም ደናቁር ስለ ዝኾነ እዮም። ኣብ ኤርትራ ዝነበሩ ናይ ቀደም ሲ ደናቁር ስለ ዝኾነ እዮም። ኣብ ልቢ ትግራይ ኢሎም እምበር ኣብ ኤርትራ፣ ኣብ ትግራይ ሲ ልቢ ኤርትራ ዝበሃል። ኣንታ በትንሕ፣ ብትንሕ፣ ብትንሕ ሰረቕ ወርቂ ናይ ኣዲ ማለት እዩ። ሸውዓተ መድረኽ ዝኸድዐ ከዳዕ ኢና። ኣሕዋት፣ ወዲ ጣባ ግን ንሞኒካ እንታይ ድዩ በዲልዋ? ኣብ ምንታይ እያ ውዒሉ? ዝኾነ ኣነ እኮ ክሓስብ ጀሚረ፣ ቃታ እዩ ገይርዋ፣ እዚ ሰብኣይ ገለ እናበልኩ። ብዙሕ ግዜ ይርኢ ኣለኹስ፣ ያው፣ ብዙሕ ዓይነት ጸርፊ ወይ ከዓ ግብረ መልሲ ብዙሕስ ትህበላ ኢለ። ናፊቕካ እንታ፣ ናፊቕካ? ትግራይ ክኣቱ ግዲ ደልዩ ኮይና። ኣብኡ ከለኻ ዘይትኸይድ ትግራይ፣ ኣብኡ ከለኻ ዘይትኣቱ፣ እታ ብትንሕ ሬሳ፣ ጨናው ጉዕል ደንበ። ጉዕል ደንበ፣ ጉዕል ደንበ። እስኻ እሞ፣ እስኻ ይጸርኻ። ንዓኻ እሞ፣ ከምታ ትብላ ነበርካ፣ ክትግጥማ። እስኻ እሞ ይጸርኻ። ንዓኻ ዝኣምነካ ኤርትራዊ የለን። ሞኒካን ወዲ ጣባን ማ በቃ ኣይተኻእሉን፣ ኣይተኻእሉን፣ ተቆጻጺሮም እዮም ዘለዉ እዛ ሚድያ። ታይ እዩ? ሞኒካ ግን በቃ ታይ እዩ? ትጻረፍ፣ ትናደድ፣ ገለገለ እያ ዘላ። መቐለ ዳሞ ክመጽእ እኮ ኢሉ እኮ ወዲ ጣባ ዳሞ። መቐለ ክኸድ እየ ገለና ኣለ ነይሩ። ብቻ ይጸውዕኒ እምበር እንታይ ቀረባ መዓልቲ እስኪ ክኸድ እየ ገለና ኣለ ነይሩ። ታታ ኢና ንገብሮ፣ ታታታታ። እንታይ እዩ ዝፍጠር ዘሎ ብስሩ? ነበረቶም። ኣድያም እኳ ኣይተሃረመትን ነይራ። ኣድያም ዝነበረቶም ናብ ተታሒዞም ምስ ከዱ ማለት እዩ። ኣብቲ ተታሒዞሞ ዝነበሩ፣ ገለገለ ምስ በሎም ደቂ ወዲ ኣስመራ፣ ወዲ ኣስመራ፣ ኪድ ወዲ እዛ ከዳዕ፣ ወዲ እዛ ከልቢ፣ እንታን መን ኣዴኻ ካስኻ ከዳዕ ንዓና ገለ ምስ በሎ፣ ከዳዕ ስለ ዝበልዎ ኣብቲ ቁስሎም ንዳንኤል ኣብርሃ፣ ዳንኤል ኣብርሃ ኣለኻ፣ ዳንኤል ኣብርሃ በጃኻ ኢለካ፣ እንታይ ኮንካ ኢኻ ዘይትመጽእ? ግዜ ጽበየሉ፣ ግን ካብዚ ንላዕሊ ግዜ ካበይ ክተምጽእ ዳንኤል ኣብርሃ? ዳንኤል ኣብርሃ፣ ንዳንኤል ኣብርሃ ትፈልጦ ከመን ኣሎ? ንዳንኤል ኣብርሃ መጺኡ ኣብቲ ኣውደሚን ተሃሪምዎ ነበረ፣ ኣብኡ ረጊጽዎ። ኣብኡ ረጊጽዎ፣ ንኸይሕከም ከኣኒ ነቶም ተጋሩ ነበሩ ነጊሩ፣ ንኸይሕከም ስጋብ ድሕስኽ ገይርዎ። ብህይወት ግን ኣሎ ዳንኤል ኣብርሃ ግን ብህይወት ኣሎ ሕጂ። ክዘንትወሉ እዩ ድሕሪ ግዜ። ዳንኤል ኣብርሃ ጥራይ ኣይኮነን፣ መዓት ኣለዉ። እዚ ከዳዕ እዚ ተወጊኦም ከለዉ፣ ኣብ ዝተወግእዎ ሓሰኽሰኽ ስጋብ ዝብል። እንታይ እዩ እዚ ነገር? ኣነ እኳ ኣብዚ ነገር እዚ ዝፈልጦ ነገር ስለ ዘይብለይ ቀስ ኢለ ሓሊፈ ኣለኹ። ደሓን ግን ጉዳይ ጽምዶ ግን ክሳብ ክንድዚ ዝኣክል እዩ። ኩሉ ሰብ ነናይ ባዕሉ ዝኾነ ርእይቶ፣ ናይ ባዕሉ ዝኾነ ሓሳብ እናሃበሉ እዩ ዝርከብ። ከም በዓል ሞኒካ ከዓ ያው ናፍቲ ናፍቲ እናበሎም ይርከብ ማለት እዩ። እስኪ ሕዚ ከዓ ደሓን፣ ናይ ውድብ ናጽነት ኣመራርሓ ዶክተር ደጀን ዝብሎ ሓደ ርእይቶ እውን ኣሎ፣ ናቱ እውን ክንሰምዕ ኢና እስኪ። ስርዓት ሻዕብያ ጸምዶ እንተደልዩ ኣብ ክንድኡ ዋጋ ዝኸፍሉሉ ሓይልታት ይደሊ ኣሎ ማለት እዩ። እቲ ውግእስ እቲ ካልእስ ኣብ ትግራይ ክገብሮ ድፋዕ ክገብራ ትግራይ። ዋ። እቲ ኩሉ ሕዚ ዝበሃል ዘሎ ንኤርትራ ዝተሓሰበ ሓደጋ ኣብ ትግራይ ክመክኽ ክወሓጥ። So፣ እንታይ ኢና ክነቕርበሉ ዝብል ሕቶ እንተሓቲትካ ካባና መናእሰይ እዩ ዝደሊ። ናይ ሕዚ ግን ትኩስ ደም ኣለና፣ ንፈልጦ ደም ኣለና። ሕዚ ዝተኸፍለ ዋጋ ኣሎ። ሻዕብያ ዘብፅሐና በደል፣ ሕዚ ዝፈፀመልና ነገር ኣይንፀባፀብን ኢልካ ዝግደፍ ጉዳይ እዩ። ከም ሃገር ልእላውነት ፈቒድናሉ፣ ከም ብሄር ክንህሉ ዘይፈቐደ። ከቢድ፣ ከቢድ ኣሕዋት። እሞ እዛ ኲናት ኣብ ትግራይ ማይ ትኸውንን እያ፣ ኣይትኸውንን እያ፣ ኩላትካ ኩሉ ኣይፈቕዳን። ህዝቢ ትግራይ መቸም ኲናት ኣብ ርእሲኡ እዚ ኩሉ ዝሓለፈ ዓመት፣ እዚ ኩሉ ዝሓለፈ ጸበባን ሽግርን ንኢስዎ፣ ሕዚ እውን ናብ ኲናት ዝኣትወሉ ዋላ ሓንቲ ምኽንያት የብሉን መቸም። ያው ዝተረፈ ነገራትና ብምሉኡ ብሰላም ክሳብ ዝውዳእ ብሰላም ኢዱ ናብ ሰላም ዝዘርግሐ እዩ ህዝቢ ትግራይ እምበር ናብ ኲናት ዘእቱ ነገር የብሉን፣ ክኣቱ እውን ኣይደልን። እስኪ ደሓን ህዚ ኸዓ፣ ጽምዶ ትግራይን ሱዳንን ተኻይዱ ኣሎ ይብለና ኣሎ ሓደ ሓውና፣ እስኪ ንስማዓዮ። ሓደ ዘሐጉስ ዜና፣ ጽቡቕ ዜና፣ ሰናይ ዜና ምዕባለ ድማ ክንሓልፍ ከለና፣ ርክብ ሱዳንን ትግራይን ንምጥንኻር ዝዓለመ መድረኽ እዩ። ርክብ ሱዳንን ትግራይን ንምጥንኻር ዝዓለመ መድረኽ ኣብ ሃገረ ሱዳን ግዝኣት ከሰላ ከተማ ሓምዳይ ተሳሊጡ ኣሎ። ኣብ ከተማ ሑመራ 10 ኪሎ ሜትር ርሕቀት ኣብ ዝተሳለጠ መድረኽ ላዕለዎት ኣመራርሓ ሱዳን እውን ተራኺቦም ከም ዝወዓሉ ሰሚዕና ኣለና። ካብቶም ተሳተፍቲ ሰበ ስልጣናት ሱዳን ምምሕዳር ዑምዳ ከተማ ሓምዳይ ሸኽ ጣሂር ዓብድራሒም፣ ምምሕዳር ዑምዳ ከተማ ወልዲ ሕሌው ዓብድልናስር ተፈዱ ሓዊሱ ዝተፈላለዩ ተደመፅቲ ዓበይቲ ዓዲ ግዝኣት ከሰላ ሱዳን ከም ዝርከቡ እውን ተፈሊጡ ኣሎ። ዓብዪ ዲፕሎማሲ ርክብ ትግራይ እውን ይቕፅል ኣሎ። ኣብቲ መድረኽ መልእኽቲ ዘሕለፉ ሱዳናውያን ሰበ ስልጣን ርክብ ትግራይን ሱዳንን ንዘመናት ዝፀንሐ ጠንካራ መሰረት ዘለዎ ምዃኑ እውን እዩ ተሓቢሩ ዘሎ። ኣብ ልዕሊ ህዝቢ ትግራይን ዕፅዋን ክባን ዝተጀመረ ብ2007 ኣቆፃፅራ ግእዝ ምንባሩ ዘዘኻኸሩ እቶም ኣመራርሓ ትግራይ ናብ ዕፅዋን ክባን ከይትነብር ሱዳን እትገብሮ ድጋፍ ኣጠናኺራ ከም እትቕፅል ገሊፆም ኣለዉ። ድሕሪ ሕዚ ትግራይ ኣይትዕፆን እያ ዝብል እውን ሓበሬታ ተሰሚዑ ኣሎ። ንዓና ህዝቢ ትግራይ ህዝቢ ሱዳን ዘይንፃፀሉ ህዝብታት እዮም። ሎሚ ይኹን ፅባሕ ኣብ ጎኒ ህዝቢ ትግራይ ደው ክንብል ኢና ኢሎም ኣለዉ እቶም ኣመራርሓ ሱዳን እውን። ብኣማኢት ዝቑፀሩ ተጋሩ ሱዳናውያት እውን ኣብ ዝተረኸብሉ መድረኽ ብሰንኪ ኲናት ፅንተት ኣብ ትግራይ ዝተፈናቐሉ ተጋሩ እውን ናይ ምስጋና መልእኽቲ እውን ኣመሓላሊፎም። እወ ኣሕዋት፣ ከም ዝብሎ ዘሎ እዚ ሓውና ማለት እዩ፣ ሱዳን መቸም በዓል ውዕለታ ህዝቢ ትግራይ ምዃኑ ኩላትና፣ ኩሉ ሰብ ዝፈልጦ እዩ፣ ኩሉ ፍጡር ይፈልጦ እዩ። ቀደም ኣብ ዝሓለፈ ድርቂ ጥሜት ኮይኑ እውን ካልኣይቲ ገዝኡ ህዝቢ ትግራይ ናብ ሱዳን ተሰዲዱ ነይሩ። ብኡ ልክዕ ሕዚ ከዓ ካብ ምዕራብ ትግራይ ተፈናቒሉ ሕዚ እውን ኣብ ሱዳን እዩ ተፀሊሉ ዝርከብ። ኩሉ ግዜ ትግራዋይ ነዚ ነገር እዙይ እናመስገኖ ክነብር እዩ። ያው የመስግኖ ከዓ ኣሎ ማለት እዩ። ኩላትና ድማ ካልኣይቲ ገዛና ከም ዝኾነት ኢና ንፈልጥ ማለት እዩ። እና ያው ብጣዕሚ ደስ ዝብል ነገር እዩ እዚ ነገር እዚ። እስኪ ሕዚ ከዓ ኣብ ዝሓለፈ ዘማሪ በረከት ማለት እዩ፣ ቤተክርስትያን ኦርቶዶክስ ቤተክርስትያን ኤርትራ ሲ ፒያኖ ትፈቅድ ነይራ እያ ቅድሚ ሕዚ ኢሉ ነይሩ እሞ ንዕኡ መልሲ ተዋሂብዎ ኣሎ። እስኪ ንስማዓዮ። ቤተክርስትያንና ኪቦርድ ትጥቀም ነይራ እያ። ምናልባት ደሰንብድ ነገር ኣይኮነን፣ ኩሉ ሰብ ዝፈልጦ ታሪክ ስለ ዝኾነ እዩ። ኣብ ዝኾነ ግዜ ኪቦርድ ኣብ ውሽጢ ቤተክርስትያን ናይ ኦርቶዶክስ ኣቦታት፣ ጳጳሳት፣ ካህናት፣ ዲያቆናት፣ ምእመናት ኣብ ዘለዎ ትግልገል ነይራ እያ። ኦርቶዶክስ ተዋህዶ ቤተክርስትያን ኤርትራ ፒያኖን ጊታርን ፈቒዳ ነይራ እያ፣ ድሓር እያ ከልኪላቶ ዝብል መልእኽቲ ምሕላፉ ነዚኣ ኢና ጌጋ መልእኽቲ ኢልናያ። ምኽንያቱ ቤተክርስትያን ኤርትራ ፒያኖን ጊታርን ፈቒዳ ኣይትፈልጥን እያ፣ ዝፈቐደትሉ ግዜ እያ። ምኽንያቱ ቤተክርስትያን ኤርትራ ፒያኖን ጊታርን ፈቒዳ ኣይትፈልጥን እያ፣ ዝፈቐደትሉ ግዜ እውን የለን። ቤተክርስትያን ደረጃ ተፈቒዱ ብጉባኤ ሊቃውንት ወይ ከዓ ብሲኖዶስ ተፈቒዱ ዝወፀ ሓበሬታ ብዛዕባ እዚ እውን ዋላ ሓደ የለን። እቶም ከም ዝተፈቐዶም ጌርካ ትዛረበሎም ዘለኻ እውን እዞም ሰባት እዚኦም ካብ ቤተክርስትያን ወፃኢ ምዃኖም ኣስተምህሮኦም ኣስተምህሮ ናይ ፕሮቴስታንት ዝነበረን ቤተክርስትያን ህዝብን ህዝቢ ኦርቶዶክስ ተዋህዶ ቤተክርስትያን ኤርትራ ኣለልዩ ካብ ቤተክርስትያን ዝሰጎጎም ምዃኖም ከዓ ትፈልጥ ኢኻ። ስለዚ እዚ ትምህርቲ እዚ ጌጋ እዩ። እዛ ሓፍትና እውን ኣብ ትሕታ እሞ እንተ ደኣ ቀኖና ኮይኑስ ንሕና ክንጥቀመሉ ንኽእል ኢና ዝብል ዝሃበቶ እውን ሲኖዶስ ከይፈቐደ ዝኾነ ነገር ኣይፍቀድን እዩ። ሲኖዶስ እውን ክቕይሮ ኣይኮነን ዝኽእል፣ ከመሓይሾ እዩ ዝኽእል። እዚ ነገር እዚ ሲ ብዙሕ እናዘራረበ ቀንዩ እንድዩ፣ መዘራረቢ ዛዕባ እዩ ኮይኑ ቀንዩ። እዚ ዘማሪ ሓውና ኦርቶዶክስ ተዋህዶ ናይ ኤርትራ ሲ ፒያኖ ትፈቅድ ነይራ እያ ቅድሚ ሕዚ ኢሉ እዩ። እዞም ሕዚ ዝገልፁ ዘለዉ ኣቦና መልሲ ዝህቡ ዘለዉ ከዓ ፈቒዳ ኣይትፈልጥን፣ ንሱ ስርዓትና ኣይኮነን ኢሎም መልሲ ሂቦም ኣለዉ ማለት እዩ። እስኪ ብዛዕባ እዚ ብዙሕ ክዛረብ ስለ ዘይደሊ ኣነ፣ ኣብዚ እኒኦ ኣሕዋትና ተጋሩ ኣሕዋትና እዮም። ካብ ኣምሓረይትን ኤርትራዊትን ትምርዖ ካብ ክልቲኤን ኣይነን ትመርጽ ይበሃል ኣሎ። እንታይ ከም ዝብሉ እስኪ ንስማዕ። ተባልኩም መን ምተመርዓኹም? ኣነ ብወገነይ ኤርትራዊት ምበልኩ። ኣነ እውን ከም ኤርትራዊት እዩ። እሺ፣ ብኸመይ? ማለት ክልቴና ባህልና ቋንቋና ሓደ ስለ ዝኾነ ማለት እዩ። ቲክቶክ ካብ ኤርትራዊትና ካብ ኣምሓረይቲ ሲ ክትምርዖ ኣለካ ከም ተባልካ ሲ መንስ ምመረጽካ? ካብ ኤርትራዊ። ኤርትራ። ያው ሓቆም እዮም። እቲ ኣብቲ ማሕበረሰብ ዘሎ ስነ ልቦና፣ ኣተሓሳስባ፣ ድሌት ኩሉ ፍቕሪ እዩ። ሕዚ እውን ኩሉ እዚ ክልተ ህዝቢ እዚ ክልተ ኮይኑ ዘሎ ናብ ሓደ ዝመፀሉ ሚንስ ፈጣሪ ይፍጠረሉ፣ ሰላም ንኩሉ ህዝቢ ይውረደሉ ክብል ይደለ መጨረሻ። እሞ ለማዓንቲ ዝነበረኒ ምድላው በዚ ዛዚመ ኣለኹ። ክቡራት ተዓዘብተይ፣ እዚ ምድላው ዝተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።